مستيات بيتنا سلام كما توعلو كبرات تخاتلتنا نلومي دوتشه فيلس تبهلت مدبر تلفزيون جرمن نوطري بلصقنان هقدفن عمل كيتا نزسرحتو صبصاب بتغرنيا كنقرب لكم هنا سنه صنحو شلمات نوبل نسلام بمصعارون نهاجرو صلاقي فتاويو بمغبارن قداماي منستر ኢትዮጵያ አብይ አሕመድ ኣብ መንጎ ኢትዮጵያን ኤርትራን ነዊሕ ዝጸንሐ ግጭት ደው ከም ዝብል ብምስርሑን ንኢሳያስ አፈወርቂ ዓርኩ ብምግባሩን ብዓለም ለኸ ደረጃ ክብሪ ረኺቡ ዓለም ንአብይ ክትውድስ ጸደፍ ደፊላ አብይ አሕመድ ደላይ ሰላምን ኣኽባሪ መሰል ደቂ ኣንስትዮን ተባሂሉ ተሰሚዩ እቲ ሽዑ ዝመስረቶ ዕርክነት ግን ሎሚ ፈሪሱ ኣብቲ ከባቢ ወጥሪ ሰፊኑሎ ናይዚ ምንጪ ኣብ ክልል ትግራይ ዘሎ ፖለቲካዊ ኩነታት እዩ ቅድሚ ገለ ዓመታት ኣብዚ ክልል ከቢድ ኩናት ነይሩ ሎሚ ኸኣ እቲ ኩናት መሊሱ ከይበራዕ ተሰጊኡሎ አብይ አሕመድ ናይ ኢትዮጵያ ቀዳማይ ሚኒስተር ንምዃን ኣብ ዓመተ 2018 ቃለ መሕላ ፈጺሙ ኣብታ ዕለት ብወገኑ ንሰላም ተዳልዩ ከም ዘሎ ብወገን ኤርትራ ቁርብነት ክህሉ ጻውዒት ኣቕሪቡ አብይ ካብዚ ሓሊፉ ናይ ፖለቲካ እስራት ፈቲሑ ካቢነ ሚኒስተራት ፍርቁ ብደቂ ኣንስትዮ ክትሓዝ ገይሩ አብይ ንሓያሎ መንእሰያት ኣፍሪቃ ኣብነት ኮይኑ ይኹን እምበር ነታ ብዓለይትነት ዝተመቓቐለት ኢትዮጵያ ሓድነት ከምጻላ ኣይከኣለን ኣብ ኢትዮጵያ ብፍላይ ከዓ ሓንቲ ጉጅለ ካብ ማእከላይ መንግስቲ ምሕር ተፈሌት ህዝባዊ ወያነ ሓርነት ትግራይ ወይ ከዓ ሕወሓት እቲ ወጥሪ ናብ ኩናት ምስ ተቐየረ ከባቢ 600,000 ህይወት ሰብ ጠፊኡ ኣስታት 2 ሚልዮን ህዝቢ ከዓ ካብ ኣባይቶም ተሰዲዶም እቲ ናይ ሰላም ኖቤል ተሸላሚ ነቲ ብወተሃደራቱ ዝተፈጸመ ናይ ኩናት ገበናት ክሪኦ ይከኣለን ውድብ ሕብራት ሃገራት ኣብ ኩናት ትግራይ ገበናት ኩናት ዝፈጸሙ ናይ አብይ ወተሃደራት ጥራሕ ዘይኮኑ ኩሎም ኣብቲ ኩናት ዝተሳተፉ ኣካላት እዮም ይብል እቶም ዝተፈጸሙ ገበናት ጃምላዊ ቅትለት ጥሜት ሰላማውያን ሰባት ጾታዊ ዓመፅ ደቂ ኣንስትዮን ዝምታን ይርከብዎ ጸኒሖም አብይ አሕመድን ሕወሓትን ኣብ 2022 ናይ ሰላም ስምምዕ ፈሪሞም እቲ ስምምዕ ግን ንኹሉ ጸገማት ክፈትሕ ኣይከኣለን ንፖለቲካ ቀርኒ ኣፍሪቃ ብዕምቆት ዝከታተል ማርቲን ፕላውት ከረድእ እንከሎ እዚ ናይ ሕጂ ወጥሪ ኣብ መንጎ አብይ አሕመድን ሕወሓትን ኣይኮነን እንታይ ደኣ ሕወሓት ናብ ክልተ ተገሚዑሎ እቲ ሓደ ጉጅለ ምስ አብይ ዝወገነ ኮይኑ እቲ ሓደ ክፋሉ ምስ ኢሳያስ ክጽጋዕ ዝደሊ እዩ አብይ አሕመድ ኣብ ቀረባ እዋን ንክልል ትግራይ ዘመሓድር ሓድሽ ፕረዚደንት ጊዜያዊ መምሕዳር መዚዙሎ ኤርትራ ግን ኣብዚ ጉዳይ እንታይ እዩ ዝምልከታ ታሪኽ ኢትዮጵያን ኤርትራን ብግጭታት ዝተዓብለለ እዩ ቁፅሪ ህዝቢ ኤርትራ ካብቲ ናይ ኢትዮጵያ ኣመና ዝነኣሰ እኳ እንተኾነ ብግዝፊ ወተሃደራዊ ሓይሊ ግን ዝዓበየ እዩ እዚ ማለት ሓደ ካብ 10 ኤርትራውያን ወተሃደር እዩ ኤርትራ ተደኪናትሉ ዘላ ቦታ ኣብ ገማገም ቀይሕ ባሕሪ ኮይኑ ንአብይ ዘቕንእ ቦታ ሒዛ ዘላ ሃገር እያ ብዛዕባ ኤርትራ ኣልዒልካ ብዛዕባ ኢሳያስ አፈወርቂ ከይተዛረብካ ምሕላፍ ዝከኣል ኣይኮነን ንሱ ነታ ሃገር ስልጣን ካብ ዝሕዝ ጀሚሩ ብምልካዊ ምሕደራ ዝመርሕ ዘሎ ሰብ እዩ ኣብ መላእ ቀርኒ ኣፍሪቃ ከዓ ጽልዋ ኣለዎ አብይ ብዛዕባ ኤርትራውያን ክዛረብ እንከሎ ኣሕዋትናን ኣሓትናን እናበለ እዩ ዝገልጾም እዚ ከዓ ኣብ ታሪኽ ዝተመርኮሰ ዓሚቕ ድሕረ ባይታ ኣለዎ ኣብ 19 ክፍለ ዘመን ግን ኢጣልያውያን ንኤርትራ ገዝእዋ ድሕሪ ምዝዛም ካልኣይ ኩናት ዓለም ውድብ ሕብራት ሃገራት ነዘን ክልተ ሃገራት ብፌደሬሽን ሓደ ኣካል ክኾና ወሰነ ብድሕሪዚ ኤርትራውያን ካብ ኢትዮጵያ ክፍለዩ ተቓሊሶም እቲ ሃገር ከዓ ኣብ 93 ብወግዒ ሃገር ኮይና ተመስሪታ ሎሚ ኤርትራ ሃገር ወተሃደራት እያ ገለ ኤርትራውያን ንዓሰርተታት ዓመታት ኣብ ውትድርና ክነብሩ ይግደዱ ኣብቲ ሃገር ነፃነት ፕረስ የለን ባይቶ ኤርትራ ካብ ዝእከቡን ልዕሊ 20 ዓመታት ሓሊፎም ኣለዉ ናይ ኢሳያስ ስልጣን ገደብ የብሉን በዚ ከዓ ኤርትራ ናይ ኣፍሪቃ ሰሜን ኮርያ ዝብል ቅፅል ስም ጠቢቕዋ ኣሎ ናብ 93 ክንምለስ ኤርትራ ሃገር ምስ ኮነት ዶባት ክልቲአን ሃገራት ንጹር ኣይነበረን ጸኒሑ ብሰንኪ ዶብ ኣብ ዝተወልዐ ኩናት ዓሰርተታት ኣሽሓት ሰባት ተቐቲሎም አብይ መጺኡ መፍትሒ ክገብር ክሳብ ዝብል ከዓ እቲ ወጥሪ ይቕጽል ነይሩ እቶም አንጻር ሕወሓት ብሓባር ዝተቃለሱ ኢሳያስን አብይን ግን ሃንደበት ርክባቶም ክዝሕትል ተራእዩ ኤርትራ ብውዕል ፕሪቶሪያ ሕጉስቲ ከይኮነት ተሪፋ
ሕወሓት ናብ ክልተ ምስተመቕለ ኸኣ እቲ ወጥሪ ንኽገድድ ሓጊዙ እቲ ካልእ ኣጀንዳ ጉዳይ ቀይሕ ባሕሪ እዩ እዚ ባሕሪ እዚ ካብ ዶባት ኢትዮጵያ ኣዝዩ ቀረባ እዩ ኮይኑ ግን ኣብ መንጎ ማያት ቀይሕ ባሕርን ኢትዮጵያን ሃገራት ኤርትራ ጅቡቲ ሶማልያን ገና ሃገር ንምዃን ትፅዕር ዘላ ሶማሊላንድን ኣለዋ ኢትዮጵያ ኣብ ዓለም ባሕሪ ዘይብላ ብመሬት ዝተኸበበት ክነሳ ዝበዝሐ ቁፅሪ ህዝቢ ዘለዋ ሃገር እያ እዚ ኩነታት ንብዙሓት ኢትዮጵያውያን ብፍላይ ከዓ ንኣብይ ዘሸቐለ እዩ ኢትዮጵያ ንደገ ካብ እትልእኮም ቡን ዕምባባን ኣሕምልትን እቶም ቀንዲ እዮም ዓማዊላ ከዓ ሕቡራት መንግስታት ኣሜሪካ ስዑድ ዓረብ ሶማል ጀርመንን ኔዘርላንድስን እየን ስለዚ ዝበዝሑ ዓማዊላ ኣብ ርሑቕ እዮም ዘለዉ በዚ ምኽንያት እቲ ሰደድ ብመራኽብ ብባሕሪ ጥራሕ እዩ ክሳለጥ ዝኽእል ኣብይ ሃገሩ ዘላቶ ኩነታት ክገልጽ እንከሎ ኢትዮጵያ ኣብ ናይ ጂኦግራፍ ቤት ማሕቡስ ትርከብ ሃገር እያ ይብል ካብዚ ተበጊሱ እውን ሃገሩ ብኸመይ ኣፍ ደገ ባሕሪ ትረክብ ንምግላጽ ብፓወርፖይንት ዝተሰነየ ናይ 45 ደቃይቕ ኣስተምህሮ ሂቡ ነይሩ ኢትዮጵያ ሕጂ ዘለዎ ኣማራጺ ብወደብ ጅቡቲ ምጥቃም እዩ 95 ሚእታዊት ትልእኮን ተእትዎን ከዓ ብጅቡቲ እዩ ዝሳለጥ ኢትዮጵያ ነዚ ኣገልግሎት ንምርካብ $1 ቢልዮን ንዓመት ትኸፍል ካብ ወደብ ጅቡቲ ናብ ኣዲስ ኣበባ ዘራኽብ መንገዲ ባቡር ኣሎ ንኢትዮጵያውያንን ኣብይን ወደብ ጅቡቲ ኣዝዩ ክቡር እዩ ካብኡ ሓሊፉ እውን ኩሉ ነገር ኣብ ጅቡቲ ምውዳቕ ጽቡቕ ኣይኮነን ዝብል ኣረዳድ ኣለዎም ስለዚ ኣብይ ካልእ ምርጫ ሃሰው ክብል ነይርዎ ወደብ በርበራ ናይ ሶማሊላንድ ምስ ሶማሊላንድ ኣብ ሓደ ውዕል እውን በፂሑ ነይሩ እቲ ውዕል ግን ንሶማል ዘሐጉስ ስለ ዘይነበረ ካልእ ጸገም ፈጢሩ ቱርኪ ብዘካየደቶ ጻዕሪ ከዓ እቲ ወጥሪ ደው ኢሉ ኢትዮጵያ ድማ ካብ ሶማሊላንድ ስሒባ ድሕሪዚ ጠመተ ኢትዮጵያ ናብ ኤርትራ ተገልቢጡ ወደብ ዓሰብ ወይ ወደብ ምጽዋዕ ኣብይ ኣፍ ደገ ባሕሪ ንምርካብ ምስ ኤርትራ ኣብ ኩናት ከምዘይኣቱ እኳ ይገልጽ እንተሎ ታሪኽ ከም ዝምህረና ግን ኣብ ዘረባ መራሕቲ እቲ ከባቢ እምነት ምግባር ኣይከኣልን ኣብይ ኣሕመድ ብዛዕባ ቀይሕ ባሕሪ ኣብ ዝምድረሉ እቲ ወጥሪ መሊሱ ክዓቢ ይርአ እተን ኣብ ገማግም ቀይሕ ባሕሪ ዝርከባ ሃገራት እውን ዝያዳ ሕድሕድ ጥምረት ክፈጥራ ይስተውዓላ እዚ ከምቲ ንጸላኢ ጸላእየይ ፈታዊየይ ዝበሃል ኣካይዳ እዩ ናይ ኢትዮጵያ ሕልሚ ባሕርን ሓያል ዝኾነ ድሌትን ናበይ ገጹ ክኸይድ እዩ ማርቲን ፕላውት እዘን ሃገራት ካብቲ ዝፈላለየን ዘራኽበን ይበዝሕ ነይሩ ንሓፂር እዋን ሰላም ተባሂሉ ዶባት ምስ ተኸፍተ ህዝቢ ዕልል እናበለ እዩ ክትሓዋወስ ተራእዩ ሓጎስ ነይሩ ስድራ ቤታት ተጠርኒፈን እቲ ህዝቢ ይፋቐር እዩ መራሕቱ ግን ኩሉ ግዜ ሓደ ኣጀንዳ ብምፍጣር ክፈላልይዎ ይነብሩ ኢሉ ዕድመ ነቦታትን ኣዴታትን ብርጌት ንሓመዱ ተቐማጦ ዞባ ኖርድሃይን ቬስትፋለን ጀርመን ንቐዳም ዕለት 3 ግንቦት 2025 ኣብ ከተማ ከለን ኣብ እነካይዶ ምትእኽኻብ ሓቢርኩም ክትውዕሉ ንምሕፀነኩም ድሕሪ ኣኼባ ድምፃውያን መድሃኔን ዳንኤል ጣኒቆን ንምዝንጋዕኩም ተዳልዮም ኣለዉ ዝካየደሉ ቦታ ኣብ ቀረባ ክሕበረኩም እዩ ብድሓን ምፁ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ بزكرياس كبر أب إن ترى الوقت التقرب مدبيا. كفوت لساني من يزعج وني عيسجدن علي عبطاقوت ملاخي قطاوخ يقنا مسلي فتحي